ሰላም ተኸታተልቲ ናይዚ ቻነል፣ ከመይ ትኾኑ? ጽቡቕ ክትኮኑ ናይ ወትሩ ትምኒትና እዩ። እዛ ደርፊ ትሰምዑዋ ዝጸናሕኩም ናይ ዮሃንስ ወዲ ትካቦ ናይ ብሓቂ ናይ ብሓቂ ንሰራዊት ናይ ኤርትራ ብምሉእ ብምሉእ እትልክዕን እትገልጽን ነቲ ዝኸፍሎ ዘሎ ዋጋ እትምጥንን ደርፊ እያ ነይራ። ናይ ብሓቂ ብልጽቲ ስራሕ ከም ዝኾነት ድማ ብኣ ክኸፍቶ መሪጸ። ሎሚ ሰፊሕ ዝኾነ ትንተና ክህልወና እዩ ብዓለም ደረጃ። ናይ ዓለም ደረጃ እውን ምስ ዞባና ዓቢ ምትእስሳር ዘለዎ እዩ ክኸውን። ምዕባለታት ኣብ ዘበነ ዶናልድ ትራምፕ ኣብ መዓልቲ ብዙሕ ግዜ እዩ ዝፍጸም ዘሎ። ስለዚ ነዚ ኩነታት እዚ ብኩሉ መንገዲ ክንሪኦ ኢና። ኣብ ቀርኒ ኣፍሪካ ዝግበር ዘሎ ለውጥታት ድማ ነብሱ ዝኸኣለ ብዙሕ ትርጉም ክወሃቦ ዝኽእል ኩነታት ኢና ንርኢ ዘለና። ናበይ ገጹ ክሓልብ እያ መወዳእታ? We don't know, but this is going to be very, very important time. And ነዚ ብኩሉ መንገዲ ክንሪኦ ክንፍትን ኢና። መንግስቲ ኣሜሪካ ፖሊሲ ናቱ፣ ስትራተጂ ናቱ፣ ኣካይዳ ናቱ ክቕይር ከም ዝደሊ ዘሎ ዘርኢ ብዙሕ ምልክታት ኣሎ። መጀመርያ ብምንታይ ክንጅምር ኢና? እዚኣ ተገርም ሓበሬታ ብኣ ክንጅምር፣ ተመሊስና እቲ ፖሊሲ። Now, the first head of state to visit Syria after the fall of Assad, and just hours after the declaration by Ahmed al-Shara that he is now the president of Syria for an interim period. We've heard from both sides talking about how their bilateral ties are cordial and how Qatar has stood by the people of Syria throughout all of these years. It's worth noting that unlike other Arab nations, Qatar stood on the sidelines of restoring ties with the Assad government and maintained its relations with the opposition. And that is why we see there's a cordial welcome where Ahmed al-Shara went to the airport. So ከም ንሪኦ ዘለና ቀጠር ኣብቲ ግዜ ኩናት ንበሻር ኣልኣሳድ ገዲፋ ምስዞም ኦፖዚሽን፣ ምስዞም ተቃወምቲ ሓይሊ ተጸጊዓ ዝነበረት ሃገር ብምዃና እዩ ብኽብሪ ከምዚ ዓይነት ኣቀባብላ ዝግበረሎም ዘሎ እዩ ዝበሃል ዘሎ። ቀጠር ዝበሃል ብጣዕሚ ንእሽተይ ሃገር እዩ። ብጣዕሚ ብጣዕሚ ንእሽተይ ሃገር እዩ። ምስ ኤርትራ ኣይተወዳድርዎ። Maybe, I don't know፣ ቀጠር ዘለኹም ትፈልጥዎ ትኾኑ እዮም። ክንዲ ከባቢ ባጽዕ ዶ ይኸውን? ኣነ ካብ ባጽዕ ይዓቢ ኸውን እዩ። ንእሽተይ ሃገር እዩ። ብቐጥታ ክንዛረብ ከለና ንእሽተይ ሃገር እዩ። ሳላ ነዳድን ሳላ ናይ ነዳዲ ናይ ጋዝን ልዕሊ ዓቕሙ ዝመጣጠር ዘሎ ሃገር እዩ። ዋላ ፖለቲካ ናይ ኤርትራ እውን ኣብ ዝተፈላለየ በቲ ናይ ጉዳይ ናይ ጅቡቲ ኣብቲ ግዜ እቲ ጌም ዝተፃወተ ነይሩ። ድሓር ዳ ነቲ ኩነታት ክዓርቕ ፈቲኑ እምበር ኣብኡ እውን ሓደገኛ ኣካይዳ ዝፈተነ እውን ነይሩ። ኣብ ውሽጣዊ ፖለቲካ ናይ ኤርትራ እውን ኣብ ገለ ክፋል ሬጂም ቼንጅ ዝፈተነ ከም ዝነበረ እውን ይዝከር እዩ። ንሱ ስፖንሰር ዝገበሮ ኣብ ኤርትራ ሬጂም ቼንጅ እውን ፈቲኖም ነይሮም እዮም። So ቀጠር ዝበሃል ገንዘብ ኣለዎ። በቲ ገንዘቡ ገይሩ ድማ ኣብዚ ሃገራት ዓረብ ሓደ ሚድያ ኣለዎ፣ ኣልጀዚራ ዝበሃል ናቶም እዩ። ኣልጀዚራ ድማ ንባዕሉ ነፍሱ ዝኸኣለ ስትራተጂ ዘለዎ። ኣብ እስራኤል ክኸውን ከሎ ቲፌዞ ናይ ፈለስጤም እዩ። ንፈለስጤማውያን ብጣዕሚ እዩ ዝደናገጸሎም። ኣብ ሃገራት ዓረብ ክኸውን ከሎ ኸ ንኩለን ሃገራት ዓረብ ሕንፍሽፍሽ ክእትወለን ዝፅዕር መንግስቲ እዩ ዝበሃል፣ ሚድያ እዩ ዝበሃል። That's why ኣብ ብዙሓት ሃገራት ተኸልኪሉ ዘሎ ሚድያ ምዃኑ ዝፍለጥ ማለት እዩ። ስለዚ እቲ ኣልጀዚራ ዝበሃል ሓደ ካብቶም ምስ ኣሜሪካ ኢንዳይረክትሊ ንፎሬን ፖሊሲ ናይ ኣሜሪካ እውን ዘሳልጥ እዩ። ብፍላይ ሃገራት ከም በዓል ኤርትራ ቀዳማይ ብኣሉታ ዝጠቅስን ዝሃርምን ዝነበረ እዩ። So እዚ ንሪኦ ዘለና ሕጂ እዚ ኩሉ ጉዕዞታት ዝግበር ዘሎ ናበይ ክወስደና ይኽእል? ተመሊስና ክንሪኦ ምስቲ ዞባና ከተሓሓዞ ስለ ዝደለኹ እየ እዚ ንሪኦ ዘለና። እዚ ኣብ ቀጠር ንሪኦ ዘለና እዚ መርሕነት ናይ ቀጠር፣ ቀጠር ምስ ሱርያ ትገብሮ ዘላ እቲ ሓደ ናይ ሱርያ ናብ ስዑድያ ከይዱ ነይሩ ኢለኩም ነይረ። ኩሉ እዚ ነገራት እዚ ኣብ ዞባና ተራ ኣለዎ። ምክንያቱ እስራኤል ናብ ኣሜሪካ ከይዱ ኣሎ፣ እንታይ ይብል ጸኒሑ ሕጂ? እዚ ምስቲ ዞባና ኣብ ናይ ግብፂ እውን ከተሓሓዘልኩም ስለ ዝኾንኩ እየ። Friendship and that cooperation has already yielded important results for Israel in the Middle East, including the historic Abraham Accords that President Trump led and which brought four historic peace treaties between Israel and its Arab neighbors. In this meeting, we'll deal with the important issues, critical issues facing Israel and ሕጂ እንታይ እዩ ዝብል ዘሎ? እዚ መገሻ ናይ ቤንያሚን ነተንያሁ ንኣሜሪካ ጉዳይ ናይ ምስ ሓማስ ምስ ሕዝብላ ገለ ዘለዎም ጥራይ ዘይኮነስ እቲ ዝዓበየ እስራኤል ምስ ሃገራት ዓረብ ዘለዎም ዝምድና ብፍላይ ድማ እቲ ብኣብርሃም ኣኮርድስ ዝፍለጥ ንዕኡ ናብ ዝለዓለ ደረጃ ንምውሳድ እዩ። ኣብ ዝሓለፈ ዓመተ ምሕደሩ ዶናልድ ትራምፕ እስራኤል ምስ ሱዳን፣ ምስ ሞሮኮ፣ ምስ ኢማራት ኣብርሃም ኣኮርድስ ዝብል ስምምዕ ክትገብር ከም ዝኸኣለት፣ እዚ ማለት ድማ ንግድን ዲፕሎማስን። ሱዳን እዛ ጎረቤትና እያ ዝብለኩም ዘሎ እስላማዊት ሃገር ዶ ገለ ትበሃል ነበረት፣ ኣብርሃም ኣኮርድስ ፈሪማ ምስ እስራኤል ክሰርሕ ተዳልያ ከም ዝነበረትን እዚ ሲቪል ዎር ከይመፀ ከሎ ማለት እዩ። ስለዚ ሕጂ ድማ እታ ዝዓበየት ታርጌት ዘላ ስዑድ ዓረብ ናብቲ ኣብርሃም ኣኮርድስ ምስ እስራኤል ክትሰማማዕ ተቐሪቦም ከለዉ እዩ እቲ ናይ ኦክቶበር 7 ናይ መጥቃዕቲ ዘጋጠመ። ስለዚ እስራኤል ኣብ ዘበነ ዶናልድ ትራምፕ እቲ ኩነታት እቲ ዞባቲ ናብ ሓደ ፅቡቕ ዝኾነ መፍትሒ ክኸይድ ከም ዝኽእል ተስፋ ኣሎ። እዚ ሓደ ብወገኑ ክኸውን ከሎ፣ በዚ ብግምጣሉ ድማ ብዓብዩ ዝዝረብ ዘሎ ኩነታት ክንርኢ ኢና። ዶናልድ ትራምፕ ምስ ፕሬዚደንት ናይ ግብፂ ከም ዝተደዋወለ እዩ ዝንገር ዘሎ። ኣብቲ ምድውዋል ብዙሕ ነገራት ክንርኢ ንኽእል። መጀመርያ በዚ ንጀምር። ባዕሉ እውን ክዛረብ ከሎ ኣብዚ ተዛሪቡ፣ ዶናልድ ትራምፕ ተዛሪቡ። Palestinians, when they reject the idea and the Palestinians who are living now in Egypt. I think Jordan will take people, yeah, people from Gaza. And I think Egypt will take them also. I mean, I heard somebody said they're not going to, but I think they will. I feel confident they will. So ብዛዕባ ጉዳይ፣ ብዛዕባ መጻኢ ናይ ፈለስጢማውያን ዝምልከት ካብ ጋዛ፣ ኣብ ዝሓለፈ ንግብፅን ጆርዳንን ገለ ሰባት ክቕበሉ ከም ዘለዎም ነጊርካዮም ነርካ። ክልቲኦም መንግስታት ድማ ሪጀክት ገይሮሞ ነቲ ናትካ ሓሳብ ኢሎሞ ሲ፣ ያ፣ ገለ ከምኡ ክብሉ ሰባት ሰሚዐ ኣለኹ። ኖ፣ ኖ፣ ከምኡ ዝበሃል የለን። ግድን ክቕበልዎ እዮም። I'm confident ክቕበሉ ንምዃኖም። ዶናልድ ትራምፕ ዝደለዮ ዝረክብ ዓይነት መራሒ ዝኸውን ዘሎ ናይ ብሓቂ ዘሰንብድ እዩ። እዚ ኸ ዝኾነ ይኹን ሰብ ብጀካቶም ቻይናን ራሽያን ኣብ ካልእ ዝደለዮ ክረክብ ዝኽእል ዓይነት መራሒ እዩ። እዚ ኸ እቲ ናይ ኣሜሪካ ሌቨሬጅ፣ ሓይሊ ናይ ኣሜሪካ፣ ብፍላይ ንግብፂ፣ ንኣብነት ግብፂ ባዕሉ ኦልሬዲ ኣብዚ እውን ኢትዮጵያውያን ብዙሕ ክዛረብሉ ጀሚሮም ኣለዉ። ክምለሰኩም እየ። እዚ ነገር እዚ ብዙሕ ተራ ከም ዘለዎ ክንርኢ ኢና። መራሒ ናይ ጅቡቲ ናብ ኢትዮጵያ፣ ናብ ግብፂ ከይዱ ኣሎ። ክንሪኦ ኢና እዚ። ስማዕ። Will tomorrow's tariffs include oil? Will tomorrow's tariffs be inclusive of Canadian? ሕጂ ኣብዚኣ ክልተ ነገራት ክንርኢ ኢና። ዶናልድ ትራምፕ ገይርዎ ዘሎ ጥራይ ክርእየኩም። ሓደ፣ እዚ ንሪኦ ዝጸናሕና ኣሎ። ካልኣይ፣ ዶናልድ ትራምፕ ኣብ ትሩዝ ሶሻል ዝበሃል ናቱ ፕላትፎርም ፖስት ከም ዝገበሮ እንታይ ገይሩ ኣሎ? ኣብ ሶማልያ ንሱ ዝኣዘዞ፣ this morning፣ ቅድሚ ክንደይ፣ ቅድሚ ዝተወሰነ ግዜ ፖስት ዝኾነ እዩ ነይሩ። ሜይቢ ሓደ መዓልቲ፣ ክልተ መዓልቲ ገይሩ ክህሉ ይኽእል እዩ። This morning I ordered precision military air strike on the senior ISIS attack planner and other terrorists he recruited and led in Somalia. ኣብ ውሽጢ ሶማልያ ፍሉይ መጥቃዕቲ ወታደራዊ፣ ፕሪሲሽን ማለት ኤግዛክት ኣብ ሓደ ዕላማ ክሃርም ዝኽእል ትእዛዝ ከም ዘመሓላለፈ ይነግር ኣሎ። These killers፣ ነቶም ኣይሲስ ዝበሃል ዘሎ እዩ፣ who we find hiding in caves, threatened the United States and our allies. ኩሉ ግዜ ከምዚ ናይ ግብረ ሽበራ ክሃርም ከሎ ዝለዓለ ጅግንነት እዩ ዝስምዖ። The strikes destroyed the caves they live in and killed many terrorists without in any way harming civilians. ዝኾነ ሲቪል ከይሃረምና መጥቃዕቲ ጌርና ነቲ ናይ ኣይሲስ ሓለፍቲ ዝነበሩ ሓሪምናዮም ኣለና ይብል ኣሎ። Our military has targeted this ISIS attack planner for years. ንዓመታት ንቕጽሎ ዝደልይዎ ዝነበሩ እዩ። ሕጂ ረኺብና ሃሪምናዮ ኣለና ይብል ኣሎ። But Biden and his cronies wouldn't act quickly enough to get the job done. I did. The message to ISIS and all other who would attack Americans is that we will find you and we will kill you. ስለዚ እቲ መልእኽቲ ናተይ፣ ዝኾነ ይኹን ግብረ ሽበራዊ ሓይሊ፣ ኣይሲስ ይኹን ካልእ፣ ንኣሜሪካውያን ክሃርም ዝደሊ ኩሉ ግዜ ብዓቢ ሌተር መጌር ማለት እዩ፣ we will find you and we will kill you። ክንረኽበኩም ኢና፣ ክንቀትለኩም ኢና ዝብል። እዚ ኸዓ ናይ ዶናልድ ትራምፕ ሓደ ካብቲ ተመኪሑ ዝዛረበሉ ነገር እንተሎ፣ ኣክሽን ዝወስድ ምዃኑን ጸላእቲ ኣሜሪካ ዝቐትል ምዃኑን ሓይሊ ናይ ኣሜሪካ ዘርኢ ምዃኑን ዝጥቀመሉ ማለት እዩ። ኦኬ፣ እዚ እንታይ ዘርእየካ ዘሎ? ዶናልድ ትራምፕ ኣብ ዞባና ድሮ ኣክሽን ጀሚሩ ከም ዘሎ፣ ምንቅስቃስ ናቱ፣ ኣክሽን ናቱ፣ ስጉምቲ ናቱ ጀሚሩ ከም ዘሎ፣ ሶማልያ፣ ቀርኒ ኣፍሪካ ማለት እዩ። ስለዚ ድሮ ኣብቲ ወተሃደራዊ ስጉምቲ ክገብረሎም ጀሚሩ ዘሎ ቀዳሞት ነጥብታት ሶማልያ ስጉምቲ ገይሩ ከም ዘሎ። ቁፅሪ ሓደ። ንቐፅል። ኣብ ግብፂ፣ ንግብፂ ደዊሉ ከም ዝረኸቦም ብዙሓት ምንጭታት ይጠቕሱ ኣለዉ። ግብፂ መጀመርያ ኣይቅበልን እየ ገለገለ ክትብል ጀሚራ ነይራ፣ ግን ምርጫ የብላን። ስለዚ ትራምፕ double down, insisted we do a lot for them and they're going to do it in an apparent reference to US aid to both countries. ስለዚ ግብፂ ናይ ግድን ክትቀበሎ እያ ኢሉ። On Saturday፣ ቀዳም፣ ክልቲኦም ተደዋዊሎም፣ ሲሲ agreed on the need to consolidate the Gaza ceasefire. ኦኬ፣ ነቲ ግብፂ እዚ ፓርቲኩላር፣ so ግብፂ ዕምም ክትብል ከም ትኽእል ኢለ ነይረ፣ ግን ንናይ ዶናልድ ትራምፕ ትእዛዝ እምቢ ክብል ኣይክእልን እዩ። ስለምንታይ? ዘለዎ ፀገማት ናይ ቁጠባ፣ ካብ ኣሜሪካ ዝረኽቦ ሓገዝ ገለመለ። ካልኣይ ክትጥቀቁ ኣለኩም ኣብዚ፣ እቲ ንህዝቢ ቃዛ ግብፂ ሕራይን ኖን ስለ ዝበለ ጥራይ ዝውዳእ ጉዳይ ኣይኮነን። እቲ ህዝቢ ቃዛ ኣይንኸይድን ኢና ክብል ዝኽእል ምዃኑ ምፍላጥ የድሊ። ምክንያቱ ኣይንኸይድን ኢና እዮም ዝብሉ ዘለዉ። ግብፂ ድማ እቲ ካብ ኣሜሪካ ትረኽቦ ኣጀንዳታት ዝያዳ ንኣልሲሲ ዝያዳ እሱ እዩ ዘገድሶ። ኣብ ስልጣን ዘለዉ እውን እኮ ኣሜሪካ ስለ ዝድግፎ ዘለዉ እዩ እምበር ኣብቲ ዓዲ ተቐባልነት ስለ ዘለዎ ወይ ህዝቢ ስለ ዝድግፎ ዘሎ ኣይኮነን። So ግብፂ እንታይ ክገብር እዩ? ኩሉ ግዜ ነዛ ኩነታት እዚኣ ተጠቒሙ ናቱ ኣጀንዳ ክሰርሕ ክፍትን እዩ። ካብ ግብፂ ኸ፣ ካብ ኣሜሪካ ሕራይ ነዚኣ ክገብረልኩም እንተኮይነ እንታይ ክትገብሩለይ ኢኹም ክብል እዩ። ኩሉ ግዜ እዚ ኔጎሲዬሽን እዩ። መጀመርያ ኖ ትብል፣ ድሓር ግን ሕራይ ግን ንዓይ ከ እንታይ ትገብረለይ ክብል እዩ። So Sisi may be a skilled balancer፣ ኣብ ከምዚታት ስራሕ፣ ከም ግብፃዊ ሓደ ነገራት ዲስካስ ክገብር ዝኽእል ስለ ዝኾነ፣ the Grand Ethiopian Renaissance Dam crisis remains the wild card on that could ultimately push Sisi to seek US support in the Nile water dispute, potentially making him more susceptible to Trump's demands. ስለዚ ኣብ መወዳእታ ሕራይ ክብል እንድሕር ኮይኑ ናይ ግድን እቲ ናይ ጉዳይ ናይ ዲጋ፣ ናይ ጉዳይ ናይ ኒል ንዑ ቀዳምነት ክወሃቦ እዩ። ንዑ ድማ ኢትዮጵያውያን ኩላቶም ኣብዚ ኡይ ክብሉ ጀሚሮም ኣለዉ። ስለዚ at the end of the day ኢትዮጵያ ኖ ክትብል ኣለዋ፣ ኢትዮጵያ ከምዚ ክትገብር ኣለዋ፣ international law is clear ለለለለ ክብሉ ጀሚሮም ኣለዉ። ግብፂ ግን ፕራዮሪቲ ናቶም ቀዳማይ እዩ። ቁፅሪ ሓደ ስትራተጂ ናይ ግብፂ ከመይ ጌርካ ነቲ ኒል ተውሕሶ። ስለምንታይ ኢለኩም? ማይ ከይሰተዩ ክነብሩ ይክእሉን እዮም። ተረዲኹም ኣለኹም? ብዘይ ማይ ክነብሩ ይክእሉን እዮም። መግቦም ካብኡ ዝመፅእ፣ ዝጥቀምሉ ማይ ካብኡ ዝመፅእ፣ ኤቭሪቲንግ፣ ኤቭሪ ግብፃዊ 100 ሚልዮን ህዝቢ እንተለዎም ኩሎም ብ100 ሚልዮኖም ማይ እዮም ዝሰትዩ። መተካእታ ናይ ማይ የብሎምን። ስለዚ ጉዳይ ናይ ኒል ቅድመ ቀዳምነት እዩ ንዓታቶም። ስለዚ ናይል ናይ ግብፂ ህይወት ተባሂሉ እዩ ድማ ኣብ ትምህርቲ ንመሃር ነበርና። The life of Egypt እዩ ዝበሃል እቲ ናይል። ስለዚ ኣብኡ ዘጋጥም ንነፍሲ ወከፍ ግብፃዊ ትንክፍ ስለ ዝኾነ ኣንፃሩ ክኸይድ ዝኽእል መራሒ የለን። ስለዚ ዶናልድ ትራምፕ ድማ ድሮ ካብቲ ፕራዮሪቲ ሊስት ናቶም ግብፅን እስራኤልን ኢሉ ምህላዉ፣ ግብፂ ድማ ኣብዚ ጉዳይ እዚ ሕጂ እውን መሊሳ ኣብዚ ናይ ኣብርሃም ኣኮርድ ድዩ ኣብ ካሊእ ልዑል ኣገዳስነት ክህልዋ ስለ ዝኾነ ድሌታታ ከማልኣላ ክፍትን እዩ። And this is going to put ኢትዮጵያ on the spotlight. ኦኬ፣ ግብፂ ካብዚ ትቕፅል፣ እቲ ኩነታት ይቕፅል። ኣብ ዝሓለፈ እንታይ ኢልና ነርና? ቅድሚ ዝተወሰነ ሰዓታት፣ ቅድሚ ዝተወሰነ ግዜ ኣብ መንጎ ኢትዮጵያን ጅቡትን ሓደ ጉዳይ ኣጋጢሙ ከም ዝነበረ ተዘራሪብና ነርና። እዚ ከዓ ጅቡቲ ብድሮን ጌራ ውሽጢ ቱርኪ፣ ኣብ ውሽጢ ኢትዮጵያ ዕላማ ሃሪማ ከም ዝነበረት ሚድያ ናይ ኢትዮጵያ ገሊፁ ነይሩ። ብዙሓት ሰባት ድማ፣ ሲቪላውያን ሰባት ኣብቲ ቦታ እቲ ከም ዝተቐትሉ ሚድያ ናቶም እውን ተዛሪቡ ነይሩ። እዚ ጉዳይ እዚ ናበይ ገፁ ክኸይድ ይኽእል ይኸውን ንዝብል ግዜ ኣይወሰዱን ግብፂ። ጅቡቲ ሚኒስትሪ ጉዳያት ወፃኢ ናቶም ኢሚድየትሊ ናበይ ከይዱ? ናብ ግብፂ። This is surprising። ናይ ብሓቂ ዘገርም እዩ። ኢትዮጵያን ጅቡትን ብቋንቋ ናይዞም ኢትዮጵያውያን ፕሮፓጋንዲስት ናይ ኣቢ በቃ ኢድን ጓንትን ምዃኖም እዮም ዝዛረቡ። But then ቀዳመይቲ ፀላኢቶም ከ መን እያ? ኢጅፕት። ግብፂ እያ እታ ቀዳመይቲ ፀላኢቶም። ሽግር ምስ ኣጋጠመ ወይ ዝኾነ ምስ ኣጋጠመ መጀመርያ ንሓድሕዶም እዮም ክዘራረቡ ዝግብኦም። No፣ ትኽ ኢሎም ናብ ግብፂ ከይዶም። Because ግብፂ is the number one ሕማቕ ናይ ኢትዮጵያ ዝደሊ። ስለዚ ኣብቲ ከባቢ ሽግር ተጋጢምካ ብፍላይ ምስ ኢትዮጵያ ዘራኽብ ተኮይኑ ናብ ግብፂ ምኻድ። ሶማልያ እንታይ ገይሮም? ኢሚድየትሊ ድሕሪ እቲ ናይ ሶማሊላንድ ብላብላ ምስ ከደ ንካይሮ እዩ ከይዱ። ናብ ኤርትራ ድዩ ከይዱ? ናብ ካይሮ፣ I don't know፣ ናብ ሓዲኦ ማለት እዩ። ስለዚ እንታይ ኢና ንርኢ ዘለና? ኣብይ ኣሕመድ is really, really in deep trouble። ሽግር ናይ ኣብይ ኣሕመድ መመሊሱ ክብእስ ከም ዝኽእል በዚ ኢኻ ትርኢ። ሚኒስትሪ ጉዳያት ወፃኢ ናይ ግብፂ ዶክተር ባድር ዓብዱላቲ held political consultations today with his Mohamed Ali Yusuf, Minister of Foreign Affairs and International Cooperation of the Djibouti, to discuss strengthening bilateral cooperation and regional issues. So ክልቲኦም መራሕቲ ሚኒስትሪ ናይ ጉዳያት ወፃኢ ናይ ግብፅን ናይ ጅቡትን ብሓደ ተራኺቦም ከም ዝተዘራረቡን ሓበራዊ ረብሓ ንምዕዛዝን ሽርክነቶም ንምድልዳልን ኣብ መንጎ ክልቲአን ሃገራት ዘሎ ዝምድና ኣካላት ናይ ሃገራት ዓረብ እውን ስለ ዝኾና ንዓታቶም ፍሉይ ነገር ክኸውን ኣይክእልን። ግን እዚ ፍሉይ ነገር እዩ፣ ንፍተዎ ንፅላዮ፣ ዓቢ ትርጉም ዘለዎን ዓቢ መልእኽቲ ዘለዎ ጉዳይ ኢና ንርኢ ዘለና። One day ናይ ድሮን መጥቃዕቲ ኣካይዳ ጅቡቲ ይበሃል። The next day immediately ሚኒስትሪ ጉዳያት ወፃኢ ናቶም ኣብ ግብፂ ይረአ። That is significant። ብጣዕሚ ኣገዳሲ ኣርእስቲ እዚ። ናበይ ገፁ ክምዕብል እዩ፣ ናበይ ገፁ ክኸይድ እዩ፣ ብሕጂ ኢና ክንሪኦ። But at the end of the day ኣብይ ኣሕመድ እዚ ጉዳይ እዚ ከሰንብዶን ከርዕዶን ከም ዝኽእል ማንም ጥርጥር ዘለዎ ሰብ ኣይኮነን፣ ጥርጥር ዘለዎ ነገር ኣይኮነን። ስለምንታይ? ኤርትራ ምስ ግብፂ ትኸዶ ዘላ ርእዩ ኣሎ። ሱዳን ኣብ ኢድ ግብፂ ከም ዘላ ይርኢ ኣሎ። ቅድሚ ክልተ መዓልቲ ድዩ ዋላ ቅድሚ ዝተወሰነ ኬንያ ስትራቴጂካዊ ሽርክነት ምስ ግብፂ ተፈራሪማ ንሰምዕ ነርና። ሶማልያ ናይ ምክልኻልን ናይ ገለን ብዙሕ ስትራቴጂካዊ ስምምዕ ምስ ግብፂ ፈሪማ ከም ዘላን ግብፂ ድማ ከም ዓቃብ ሰላም ኮይና ናብ ሶማልያ ክትኣቱ ምዃና ርኢና ኣለና። ኤርትራ ድማ ምስ ግብፂ ትኸዶ ዘላ ይርእይዎ ኣለዉ። ሕጂ ድማ ጅቡቲ እያ ተሪፋ ነይራ። ጅቡቲ ኣላትና ደሓን ንሕና ይብሉ ነይሮም። ጅቡቲ ማለት ድማ እቲ ቀንዲ ኣፍደገ ባሕሪ ናይ ኢትዮጵያ ማለት እዩ። ስለዚ ጅቡቲ ናብ ግብፂ ከይዶም ምስ ግብፂ ከምዚ ዓይነት ርክብ ምግባሮም ንኣብይ ኣሕመድ ወላ እውን ናይ ጅቡቲ መራሒ ዋላ እውን እብለኩም ኣለኹ፣ ንግብፂ ከይዱ ሻሂ ክሰቲ ከሎ ንኣቢ ሕማቕ ከም ዝስምዖ ፍሉጥ እዩ። ስለምንታይ? 1 ቢልዮን ዶላር ንዓመት ዝኸፍልዋ ዘለዉ ሃገር እያ። ኣፍ ደገ ባሕሪ ብጅቡቲ እዮም ዝጥቀሙ ዘለዉ። ልዕሊ 1 ቢልዮን ዶላር ንኸፍል ኣለና ኢሉ እዩ ዝፍክር። 1 ቢልዮን ትኸፍሎ ዘለኻ ኣፍ ደገ ባሕሪ ናብ ግብፂ ዘኽይድ ምኽንያት ክህልዎ ኣይግባእን። ምሳኻ እዩ ክረዳዳእ ዝግብኦ። ኖ፣ ኣቢ ኣሕመድ ዝኸዶ ዘሎ ዓንዳሪ መንገዲ ሽግር ክፈጥረሉ ስለ ዝኽእል፣ ብፍላይ እዚ ኣብዛ ርእየኩም ፀኒሐ፣ እዛ መጥቃዕቲ ዝተኻየደት ስለምንታይ እዩ ተኻይዱ ንዝብል ስቲል ዘይንፁር ምኽንያት ኣሎ። ምናልባት እዚ ተስፋ ኒውስ ዝሃቦ ክውንነት ክህልዎ ይኽእል እዩ። ኣቢ ኣሕመድ ምናልባት ረጂም ቸንጅ ይፍትን ከይህሉ ኣብኡ ነቶም ዕጡቓት ጉጅለ መዓስከር እዩ፣ ኣብ ሓደ መዓስከር እዩ። The drone continued to bomb the nomads camps all night until when this regime massacre። ስለዚ ንነዊሕ እዋን ከም ዝደብደበት እታ ድሮን እዮም ዝብል ዘለዉ። ስለዚ እዚ ኩነታት እዚ ኣብ መንጎ ኢትዮጵያን ጅቡትን ዘሎ ዝምድና ኣብ ትኽክለኛን ፅቡቕ ኩነታትን ከም ዘየለ ምናልባት ከተንብሃልና ይኽእል ኸውን። ውፅኢት ናቱ ድማ እዚ ሕጂ ንሪኦ ዘለና ፍሉይ ሽርክነት ኢና ንርኢ ዘለና። ኤርትራ ኣብዚ ጉዳይ እዚ ናይትን ናይትን ፀግዒ ትሕዝን እያ፣ ግን ልዑል ኣገዳስነት ዘሎ ኩነታት ንርኢ ኣለና። ካብኡ ንቐፅል። ደንቀነ ዘጋጥም ዘሎ ከተሓዘልኩም ስለ ዝኾንኩ እየ። እዚ መስምዕዎ። ኤርትራ ዝቃለሱ ተቓለስቲ ናብ ኤርትራ ቀሪቦም ኣለዉ። ኣዘራራቢ ሴሚናር ኣብ ርእሰ ከተማ ኢትዮጵያ ኣዲስ ኣበባ ዘካየዱ ሰማያዊ ማዕበል ብርጌድ ንሓመዱ ናብ ዶባት ኤርትራ ተጸጊዖም ኣለዉ። ጉጅለ ተቓለስቲ ኣብ ዝሓለፈ ሰሙን ኣብ ኣዲስ ኣበባ ኣብ ዘካየድዎ ሰሚናር ብረታዊ ቃልሲ ንምጅማር ከም ዝወሰኑ ኣፍሊጡ ነይሩ እዩ ኣመራርሓ እቲ ምንቅስቓስ ስነ ጥበበኛ ኪሮስ ኣስፍሃ። ካብ ወጻኢ ዓድታት ድማ መንእሰያት ናብ ኢትዮጵያ ብምምጻእ ኣብ ግንባር ኣንጻር ስርዓት ኢሳያስ ኣፈወርቂ ከም ዝዋግኡ ኣፍሊጡ እዩ። እቲ ብረታዊ ቃልሲ ኣንጻር ስርዓት ኢሳያስ ኣፈወርቂ ዝጅመረሉ ቦታ ድማ ክልል ዓፋር ምዃኑ ሓቢሩ እዩ ብርጌድ ንሓመዱ። ድሮ ድማ ኣባላት ብርጌድ ንሓመዱ ዝኾኑ መንእሰያት ናብ መዋፈሪ ክልል ዓፋር ምእታዎም ከም ዝጀመሩ እዩ ተሓቢሩ ዘሎ። ሎሚ መዓልቲ ድማ ኣመራርሓ ብርጌድ ንሓመዱ ኣብ ክልል ዓፋር ምስ ብሄራዊ ኮንግረስ ህዝቢ ዓፋር ኤርትራ ኮንፈረንስ ከም ዘካየዱ ተቓላሳይ ኣቶ በየነ ገብረ እግዚኣብሄር ውፉይ ኣብ ኤክስ ገሊጹ ኣሎ። ነቶም ተቓለስቲ ብሄራዊ ኮንግረስ ህዝቢ ዓፋር ኤርትራ ኣብ ጥቓ ዶብ ኤርትራ ኣብ እትርከብ ከተማ ስትራቴጂክ ከተማ ረኺበዮም ዝበለ መምህር ውፉይ፣ ለውጢ ስርዓት ኣብ ኤርትራ ዝመፀሉ ጉዳያት ብዝርዝር ዘቲና ኣለና ኢሉ። ድሕሪ ለውጢ ምልካዊ ስርዓት ድማ ሰላማዊ ስግግር ስልጣን ኣብ ኤርትራ ክህሉ መኺርናን ኣብ ሰመራ ዝርከብ ቤት ጽሕፈቶም እውን ተዓዚብና ኣለና ክብል እዩ ኣቶ በየነ ገብረ እግዚኣብሄር ተዛሪቡ። በዚ ድማ ብርጌድ ንሓመዱ ካብ ዝኾነ እዋን ንላዕሊ ናብ ኤርትራ ይጸሎ። ነቶም ተቓለስቲ እዚኣ ዘረባ እዚኣ ኣብ ብዙሕ ቦታ ሰሚዕኩማ ኣለኹም። ሰሚዕኩማ ጥራይ ዘይኮነሲ ናይ ኣቢ ኣሕመድ ፕሮፓጋንዲስትስ ኣብ ክልተ ተመቒሎም ኣለዉ ብሰንኪ እዛ ጉዳይ እዚኣ። ናብ ክልተ ዝተመቕለ ርእይቶ ንርኢ ኣለና ማለት እዩ። ርእይቶ ኤርትራውያን ዝሃብዎ ከርእየኩም እንድየ። ሕጂ ገለ ካብቶም ፕሮፓጋንዲስት ናይ ኣቢ ናይ ብሓቂ ፍሉይ ዝኾነ ምንቅስቃስ ይግበር ከም ዘሎ ክብሉ ከለዉ፣ እቲ ቀንዲ ዘገረመኒ፣ I'm sure ንብዙሓት ካልኦት እውን ክገርም ከም ዝኽእል እዚ ጉዳይ እዚ ኣብዚ ረኣዩ። እዚ ጉዳይ እዚ ተገምጢሉ ንኣቢ ኣብ ሓዊ ክጠብሶ ምዃኑ ፍሉጥ እዩ ነይሩ። ሓደ ካብቶም ፕሮሚነንት ፕሮፓጋንዲስትስ ናይ ኣቢ እንታይ ኢሉ ኣሎ? ሓደ ነገር ዘይትኽክለኛ ነገር ይግበር ኣሎ ኢሉ። ብርጌድ ንሓመዱ ዝብሎ ዘሎ ትማሊ ንዑ ዘጣቅዕ ዝነበረ እዚ ምስዚ ናይ ዓፋር ሓይሊ ምርኻቡ ንኢትዮጵያ ኣብ ሓደጋ ከውድቕ ዝኽእል ሽግር ተፈጢሩ ኣሎ። ስለምንታይ? The collaboration between ብርጌድ ንሓመዱ, also known as the Blue Revolution, blah, blah, the Eritrean Afar National Congress ዝበሃል፣ ከምኡ ድማ the Red Sea Afar Democratic Organization, RSADO ዝበሃል ማለት እዩ, made me have a significant concern for Ethiopia regarding regional stability and national security። እንታይ ይብላ ኣሎ? እዚ ጉዳይ ባዕሎም ዘገብርዎ ዘለዉ ንኢትዮጵያ ንባዕሉ ሓደጋ ከምፅኣሎም እዩ። ብኸመይ? Until today, the Blue Revolution has been recognized for its non-armed፣ እቲ ብሉ፣ እቲ ናይ ብርጌድ ንሓመዱ ዝበሃል ዘይጎነፃዊ ኩነታት ምዃኑ እዩ ዝፍለጥ ነይሩ ይብል ኣሎ። እንተኾነ ሕጂ፣ however፣ እዚ ናይ ዓፋር ናሽናል ኮንግረስ ዝበሃል ዶ ዋላ እቲ ናይ ሬድ ሲ ገለመለ ዝብሉ ንብሎ ዝፀናሕና፣ suggest that have historically engaged in armed struggle, advocating for Afar self-determination and right to self-governance in Eritrea, Djibouti, and Ethiopia, forming the triangle። ስለዚ እዚ ናይ ዓፋር ክልቲኡ ጉጅለታት ግን ወታደራዊ ዕላማ ዘለዎ እዩ። ዕላማ ናቱ ድማ ሓደ ናይ ነብሱ ሃገር ዓፋር ትሪያንግል ዝበሃል፣ ነቲ ዓፋር ትሪያንግል ሒዙ ከም ሃገር ክኸውን ዝደሊ እዩ። እዚ ከዓ ኣብቲ ኮንፈረንስ እውን ነጊሮሞም እዮም፣ ከይተረድኦም ከጣቅዑ ከለዉ ዝተሰምዐ ማለት እዩ። ሕጂ እታ ኩላ ክተናኽልዋን ክጠዋውይዋን ክሸናኽርዋን ዝሓስቡ ዝነበሩ ተገምጢላ ናብ መን ትመፅእ ኣላ? It's crazy። ናብ ኢትዮጵያ ንባዕሎም ትመፆም ኣላ። ስለዚ እዚ ጉዳይ እዚ እንታይ ይብላ ኣሎ? Self governance in Eritrea, Djibouti, Ethiopia, blah, blah. Their goal includes until all Afar ethnic groups ኖ ኖ፣ ናቶም ዕላማ ዩናይቲንግ፣ ሶሪ፣ ንኩላቶም ዓፋር ዝበሃሉ ኣብ ጅቡቲ ዘለዉ፣ ኣብ ኢትዮጵያ ዘለዉ፣ ኣብ ኤርትራ ዘለዉ ኣኪብካ ሓንቲ ሃገር ንምቋም፣ ትሪያንግል ኔሽን ወይ ከዓ ሓንቲ ሃገር ናይ ዓፋር ንምቋም እዩ እቲ ሕልሚ ናቶም። ስለዚ ምስ መን ኮይኖም የጣቅዑ ነይሮም? ኣብ ዝሓለፈ ምፂናልኩም ነርና። እንታይ ረኪበ እታ ቪድዮ ክበኩም እየ። ንሪኦ ዘለና ድራማ ኣብ ላይፍ ዝግበር ዘሎ ድራማ ምሻለ ድራማ ሲ ምስ ተወደአ ገለ ኢኻ ትሪኦ ኣብ ገለገሊኡ። ኣብዚ ግን እናተሰርሐ ኣብ መስርሕ ዘሎ ድራማ ኢና ንርኢ ዘለና። እቲ ድራማታት ድማ መወዳእታ ዘይብሉ ካብ ሓደ መስሓቂ ናብ ካልእ መስሓቂ ዝሰግር ዘሎ ድራማ ኢና ንርኢ ዘለና። I wish I could find ሓንቲ ቪድዮ ነይራ፣ ኣብቲ ኮንፈረንስ ገይሮሞ ዝነበሩ ብወግዒ ነጊሮሞም ነይሮም ኣጀንዳ ናቶም እንታይ ምዃኑ። ወዮ ዘይፈልጡ ግን ከይተረድኦም ኣብኡ ኣጣቂዖምሎም ኢሎም ክላገፁሎም ውዒሎም ነይሮም። እንተረኺበያ ከብለልኩም እየ፣ ግን I don't think ሕጂ ብዝቐረባ ክረኽባ ዝኽእል ኣይመስለንን። ድሓን ምስ ረኸብኩ ድሓር ከምፃልኩም ክፍትን እየ። Give me a second. ኣብዚ ናይ ዓፋር ኣብዚ ሰሚናር ናይ ኢትዮጵያ እኮ ኣይሰምዕዎን እምበር እቶም ዓፋር ኢሎምኻስ ንሕና በቃ ቃልስኹም ነኽብሮ ኢና ኣጆኹም። ከድና ከድና ግን ምናልባት ኣብቲ ሃገር እንድሕር ደኣ ሃገራዊ ዕርቂ መፂኡ ፅቡቕ ኣይኮነን፣ ግን ዓፋር ደንከል በቃ ክሳብ ሃገር ምግንፃል ዝብል ስትራቴጂ ቀሚጥና ኣለና ተብልዎምስ ወዮ ቋንቋ ዘይሰምዑ እኮ እዮም። US apologize. I'm continue. ክልተ ሰባት ሓቲተ። Dankalia ummataka, dankalia afaraka, higar wa marai. Apologize. I'm continue. እቲ ጣቕዒት ናይቶም ኣብቲ ኣኼባ ተሳቲፎም ዝነበሩ ጥራይ ዘይኮነስ እቲ ዝእንግድ ዝነበረ። ስለዚ ከምዚ ዝርእዮ ዘሎ ኣብዚ እቲ ዕላማ ናይዚ ዓፋር ጉጅለ ኣብ መወዳእታ ነቲ ዓፋር ዝበሃል ዓሌት ኣጣሚሩ መንነታዊ ሃገር ንምምስራት ስለ ዝኾነ እዚ ጉዳይ እዚ ሕጂ ኮንሰርን ኣለኒ ዝብል ዘሎ ብርጌድ ንሓመዱ ኣብ ኢትዮጵያ ኣትዩ ኢሉ ዘጣቅዕ ዝነበረ እዩ። ናይ ኣቢ መንግስቲ ኣርሒቑ ዘይጥምትን ስትራተጂ ናቱ ኤግዛክትሊ እንታይ ምዃኑ ዘይፈልጥ እዩ። ያኣይ ብከምዚ ንነብሶም ሓደጋ ክፈጥሩ እምበር ኣብቲ ኤርትራ ዘሎ ቃልሲ ወይ ገለመለ ዓቢ ነገር ኣስተዋፅኦ ክግበር ስለ ዝኽእል ማለት ኣይኮነን። ብሓፈሻ ግን እዚ እቲ ምዕባለ ሓንቲ ምኽሪ ሂባቶም ነይራ። ኣብዚ ጽንሕ ኢልና ክንርእዮ ክንፍትን ኢና። ምናልባት እዚኣ ጥራይ ዲያስፖራ ከይድካ ኣብኡ ውሕስነቶም ክተውሕሰሎም ዘይትኽእል ነገር ንዓኣቶም ኣጉል ተስፋ ሂብካ ምምፃእ ግዳይነት ምግባር እዩ። እዚ ናተይ መርገፂ እዩ። ነዚኣ እየ ዘይተቐበልኩ ኣነ። ሓቂ ዶ ክንዛረብ? ብሓቂ ክንዛረብ እንድሕር ኮይና ኣብ በዓል ኤውሮጳ፣ ኣብ በዓል ኣሜሪካ ቦዲጋርድ ጌርካ ትኸይድ ነርካ። ንኣብነት ኣብ ፍራንክፉርት ዝነበረ ናይ ወፍሪ ሰላም ሲ ክሳብ ክስዕስዑ ብቦዲጋርድ ገይሮም ይስዕስዑ ነይሮም። ኣብቲ ዝነበረ ናይ ወፍሪ ሰላም በዓል ኣነ ብጠራሙስ ኣብ ሒቖና ክንህረም ኮለና ሽንቲ ቤት ዝተሓብኡ እኮ እዮም እዞም ሰባት እዚኣቶም። ንዓይ ወሪዶም ኣኼባ ገይረ ኣለኹ፣ ወሪዱ ኣሎ፣ ንምንታይ ወሪዶም ትብል እዮም ድሕሪ ኢልኒ። ዋ፣ ኣብዚ እኮ እዮም ናይ ፍራንክፉርት ሽንቲ ቤት ሳቶም ኣትዮም ክሳብ እግረይ እኮ ኣነ ተሃሪመ። ጠራሙስ እኮ ኣነ ናብ ወልዳይ ናብ ሒቖና ዝተደርበየ እዩ። ሃዲሞም እኮ ድኸዱ እኮ እዮም። ነዚ መንእሰይ ግን ግዳይ ኣይግበርዎ፣ ሓቂ ይንገርዎ። ክመርሕዎ ክእሉ ድዮም ኣይክእሉን ይንገርዎ። መንእሰይ ካብ ባዕሉ መራሒ እዩ። ሓሳቡ ክውንን ኣለዎ ዝወለዶ እዚ። ፅግዕተኛ እንድሕር ኮይኑ ኩሉ ግዜ ተረጊፁ እዩ ክነብር። ሓሳብኩም ወንኑ፣ ነዞም ሓሳቦም ዝውንኑ። እንተዚ ካብ ዲያስፖራ ከይድካ ኣብኡ ውሕስነቶም ክተውሕሰሎም ዘይትኽእል ነገር። ኣነ ኩሉ ግዜ ዝገርመኒ እንተሎ እቲ ናይ ቦዲጋርድ ሕቶ እዩ። ዋ። እዛ ሰብ እዚኣስ ጌራ ኣፍሊጥዋ። ኣነ ኩሉ ግዜ እየ ዝግረም። Who are these people? እንታይ ዝኾኑ ሰባት እዮም? እንታይ ዓይነት ኣብ ሓንጎሎም ዝፈጠርዎ ጸላኢ ስለ ዘለዎም እዩ ክንድዚ ቦዲጋርድ ዝገብርሉ? ኣነ ግርም እዩ ዝብለኒ። ዋ፣ እቶም ዝሃርሙ ዘለዉ ዳ፣ እቶም ምስ ዘለዉ ዶ ኣይኮኑን? መን ከይሃርሞም እዩ ክንድዚ ፍርሂ? ክንድዚ ቦዲጋርድ ኣብ ኤውሮጳ ጌርካ ትኸይድ ተኾይንካ ኣብ ኣፍሪቃ ከመይ ጌርካ ክትቃለስ ኢኻ ማለት እዩ? እቶም ሰራዊት ንዓኻ ድዮም ክሕልዉ ወላ ሃገር እዮም ከምጽኡ? It's just ridiculous. ወላ መትሓዚ ዘይብሉ ጉዳይ እንዲ፣ ግን it's okay። ድራማ ስለ ዝኾነ ደሓን ናይ ሎሚ ቁሩብ ትለይ ደቂ ኣንስትዮ ሽዑ ናብ ኣቢ ክምለስ እንድየ፣ ግን ኣብዚ እውን ሓንቲ ቁሩብ ትለይ ጽብቕ ዝበለ ዘረባ ዝተዛረበት ነይራ፣ ስምዕዋ እስከ። ኣድሓነት እያ ኣብዚኣ እውን ተዛሪባ ነይራ። ብዘየገድስ ኣብዚኣ ሰዓት እዚኣ ብዛዕባ ተቃውሞ ኣይኮነ፣ ብዛዕባ ምድጋፍ ኣይኮነ። ኣብ ሰዓት እዚ ዝግበር ዘሎ ወፍሪ ኤርትራ ትበሃል ሃገር ንምጥፋእ። ተረዲእኩም? ኤርትራ ትበሃል ሃገርን ኤርትራውነት ዝበሃል ክጠፍእ እዩ ዝስራሕ ዘሎ። ሓንቲ እስከ በዓል ክፍሎም ዝደርፎ ኤርትራ ትብል ደርፊ ምጹለይ። ህዝቢ ኤርትራ ትብል ደርፊ ሓንቲ በዓል ክልፎም ዲ ክልፎም ዝደርፋ ደርፊ ምጹለይ። ኣደ ትግራይ መዓረይ ሓትነይ ሽኮሪና፣ ጨጉርኺ ተደርሚሙ ኣጆኺ ሽኮሪና። ኣደ ትግራይ መዓረይ ገንዘብ ሰደልኪ ኣለኹ። ሃሃ። ፌስቲቫል ንገብር ኣለና፣ ትምኒት ክንድዚ ከፊልና ኣምጺና። በዚኣ መንገዲ እዚኣ ክሳዕ መወዳእታ ከወድኣኩም እየ፣ ነዊሕ ምሳኹም ክኸይድ እየ። ትምኒት ብዕምባባ ተቐበላ፣ ሄለን መለስ ክሳዳ ቁረጻ። ሄለን መለስ፣ እዚኣ ባንዴራ እዚኣ ከዓኒ ናይ ሄለን መለስ ኮስቱም እያ ከይትሕዝዋ፣ ናይ ምስኣር ሓዙ። ባንዴርኡ ክጸልእ፣ ሙዚቀኛታቱ ክጸልእ፣ ወዲ ትኹል፣ እዚ ኩሉ ኣነ ምስ ወዲ ትኹል እየ ጠጠው ኢለ ዓሚ። ትዝክርዎ ሓደ ግበሩ ኤርትራውያን፣ ኣነ ክሕገዝ ኣለዎ ኢለ ሰለስተ ቪድዮ ሰሪሐ ጎስጒሰ ኣነ ኣብ ፌስቡክ። ወዲ ትኹል ኣብ ሕክምና ክሳቐ ከሎ እኮ ወዲ ትኹል ክሕገዝ የብሉን ኢሎም ዝጎስጎሱ እኮ በዓል ተወታፊ እዮም። ጋሕ ይበል ይሙት ዝበሉ እኮ በዓል ተወታፊ እዮም። ኣይኮነን ድዩ? ከመይ ጌርካ ትርስዖ ግን ኤርትራዊ ነዚስ ከመይ ጌርካ ኢኻ ትርስዖ? ወዲ ትኹል ጋሕ ይበል ዝበሉ እኮ እዮም ንሶም። ኣነ ሰለስተ ቪድዮ ሰሪሐ ኣብ ጎኑ ኣለኹ ኢለ። ዋላ ተቃዋሚት ከለኹ ኣብ ጎኑ ኣለኹ ኢለ ጠጠው ዝበልኩ ኣነ። ዓሚ ፌስቲቫል ኣወል ስዒድ መፂኡ ከሎ ንምንታይ ኤርትራዊ ፌስቲቫል ትቃወሞ ኢለ ደው ዝበልኩ ኣነ። የስ፣ ኣነ ኣብቲ ሓቂ እየ ጠጠው ዝብል። ኣብቲ እዝጊ ዛረበኪ ኣድሓነት ኣብዚኣ ትኽክል ኣላ። ኤርትራውነት ንምጥፋእ እንታይ ዘይገበሩ? ናይ ትግራይ ክኸውን ከሎ ጎበጥበጥ ክብሉ ኩልና ርኢና ኢና። እቲ ሕቶ ግን ንኤርትራ ከተጥፍኣ ኢልካ ብዙሕ ክትሓስብ ትኽእል ኢኻ፣ ብዙሕ ክትሰርሕ ትኽእል ኢኻ። ኣብ መወዳእታ ግን ኤርትራ ብቐሊሉ ክጠፍእ ዝኽእል፣ ብቐሊሉ ክጠፍእ ዘይኮነ፣ ኤርትራውነት ክጠፍእ ዝኽእል ኣይኮነን። ሱር ሰራውር ዝሰደደ እዩ። ካብ ሓደ ወለዶ ናብ ካልእ ወለዶ ዝሰገረ እዩ። ስለምንታይ ከምኡ ንብል ኣለና? ኣብዚ ስምዕዎም፣ እቲ ዓቕምኻ ዘይምፍላጥ፣ እቲ ኩነታት ኣበይ በፂሑ ከም ዘሎ ንኽንግንዘብ ጥራይ እዚ ስምዕዎ ሕጂ። ከኤርትራ ጀነራሎች ጋር የሞዳሞድ ወሬ አለ። ፋኖ በሁለት ቡድን ተከፍሎ አንደኛው ቡድን አንደኛውን በሀገር ሻጭነት፣ እኛ ሀገር ሻጭ አይደለንም፣ የአማራን ህዝብ ጥቅም አሳልፈን የምንሸጥ አይደለንም፣ ከህወሓት ጀነራሎች ጋር የሚገናኙት ናቸው የአማራን ጥቅም አሳልፎ የሚሸጡት የሚል ክስ እየመጣ መጥቷል፣ ወደ አንዱ ፋኖ ቡድን ማለት ነው። ውስጥ ብቻ የሚሸምትበት አይቀሬነቱን መሰደድ የቻለ እየተሰደደ የሚወጣበት ሁኔታ ነው እየተፈጠረ ያለውና እንታይ እዩ ዝበሃል ዘሎ መሲልኩም? እቲ ኣብ ኣምሓራ ዘሎ ጉዳይ ፖለቲካ ሓድሽ ኣይኮነን። ናይ ፋኖ ጉዳይ፣ ፋኖ ኣብዚ እዋን እዚ ወሳኒ ምንቅስቃሳት ክገብር ከም ዝኽእል ብዙሓት ናይ ኣቢይ ኣሕመድ ደገፍቲ እንታይ እዮም ዝብሉ ዘለዉ? ኣብ መንጎ ፋኖን ህወሓትን ርክብ ይግበር ከም ዘሎ፣ ገለ ክፋል ናይ ህወሓትን ፋኖን ርክብ ይገብሩ ከም ዘለውን ሓባራዊ መጥቃዕቲ ንኣዲስ ኣበባ ናብ ኣቢ ገጾም ክገብሩ ከም ዝኽእሉ ኣብ ገለገለ እውን ይዛረቡ እዮም። ኣብ መንጎ ፋኖን ሸነን እውን ርክብ ይግበር ከም ዘሎ፣ ኣብ መወዳእታ ጸላኢኦም ሓደ እዩ፣ ኣዲስ ኣበባ ዘሎ ኣራት ኪሎ ዘሎ እዩ። ንሱ ድማ ርእሲ የብልኩምን እናበለ 10 ግዜ ከም ዝነዓቖም ኣብዚ እውን ለንቀነ ተዛሪቡ ነይሩ። ክምለሳ ኢና እዚኣ። ሚኒስትሩ ባደረጉት ንግግር ላይ ተቃዋሚዎች ሀሳብ የላቸውም፣ ያረጀ ያፈጀ የተቀዳ ነገር ይዘው ነው የሚመጡት፣ ከቅጂ ውጪ ወይም ደግሞ አሮጌ ጦር መሳሪያ አንስቶ በሰሜኑም በምስራቁም በምዕራቡም ህዝብን ከማጋደል ውጪ ለኢትዮጵያ ያስገኙት አንድ ኣብይ ኣሕመድ ናይ ኮንግረስ ናይቲ ብልፅግና ዝበሃል ይገብር ኣሎ። ብጀካይ ጥዑይ መራሒ የብልኩምን። ተቃወምቲ ዝበሃሉ ሓሳብ ንሃገር ዘማዕብል ሓሳብ ዘለዎም ኣይኮኑን። ርእሶም ዚረዩ፣ ኣነ ጥራይ መራሒኹም፣ ኣብ ትሕተይ ድሌትኩም ክትመራረፁ ትኽእሉ ኢኹም፣ ከም ዲሞክራሲ ዘለኩም ኣክት ክትገብሩ ትኽእሉ ኢኹም። ቦታ ናተይ ግን ፍሉጥ እዩ። ቀዳሞት 5 ዓመት ኣለኒ። ሕጂ ድማ ድሕሪ ቁሩብ ካብ 5 ዓመት ክውስኸኒ እዩ። ድሕሪ ድማ ነቲ ቅዋም ክቕይሮ እየ ወይ ገለ ኣናደር 5 ዓመት። ካብዛ ኩርሲ እዚኣ ንኣቢይ ኣሕመድ ብሓይሊ እንተዘይኮይኑ ኣብ ኤርትራ ዘሎ ዲክታተር በለበለባ ክብሉ ውዕሉ። ናቶም ከ ናይ ኢትዮጵያ ከ መኣስ እዩ ብዲሞክራሲ መንግስቲ መፂዎ? ደሓን ንሱ ንግደፎ። ካልእ ኣርእስቲ እዩ። ኣብ ትግራይ ዘሎ ንመለስ ሕጂ ከተሓዛ ስለ ዘለኹ እየ። እንግዲህ ጫፍ ላይ በቃ የደረሰ ይመስለኝ። ምን ይመስላል ካልከኝ ጫፍ ላይ እንትኖች እንደሚሉት ዲቫይን ኢንተርቬንሽን እንደሚባለው መለኮታዊ መግባት ከሌለበት። ለምን መሰለህ እንደዛ ምለው? ነገሩ የተወሳሰበ ነው። የፕሪቶሪያው ስምምነት አለ። የፕሪቶሪያው ስምምነት ብዙ ጊዜ አልፍተነዋል፣ እዚህ ተነጋግረንበታል። እንታይ ኢሉ ብሕፅር ዝበለ ዲቫይን ኢንተርቬንሽን፣ ገለ ፍሉይ መለኮታዊ ሓይሊ መፂኡ ነዚ ኩነታት ተደይ ኣምፅእዎ ንምንታይ እዩ ዝብል ዘሎ ነናይ ጉዳይ እዩ ኣብዚ ስምዑ። ኣየር ኢትዮጵያ ኣብ ዝቕፅሉ መዓልታት ናብ ትግራይ ዝገብሮ በረራ ጠጠው ከም ዘብል ተሓቢሩ። መንገዲ ኣየር ኢትዮጵያ ናብ ትግራይ ዝገብሮ በረራ ንግዚኡ ከም ዘቋርፅ ተሓቢሩ። መንገዲ ኣየር ኢትዮጵያ ናብ ትግራይ ዝገብሮ በረራ ንዝተወሰኑ መዓልታት ከቋርፆ ዝወሰነሉ ምኽንያት ንግዚኡ ዘይፍለጥ እኳ እንተኾነ፣ ቁጠባ ትግራይ ግን ከም ዝጉዳእ እንዳተገለጸ ይርከብ። ካብ ትግራይ ዝተረኸበ ሓበሬታ ከም ዝገልጾ፣ ናይ ኣስቤዛ ዋጋ ብሓይሊ ከም ዝወሰኸን ህዝቢ ትግራይ ንምንባር ከቢድዎ ከም ዘሎን ተፈሊጡ። መንገዲ ኣየር ኢትዮጵያ ኣብ ዝቕጽሉ መዓልታት ናብ ትግራይ ዝገብሮ በረራ ጠጠው ከም ዘብል ተሓቢሩ። መንገዲ ኣየር ኢትዮጵያ ናብ ትግራይ ዝገብሮ በረራ እዚ ሓደ ካብቲ ኢንዲኬሽን ካብቲ ዝበሃል ዘሎ እዩ። ንቐፅል፣ ኣብዚ ስምዑ። ክኸዱ እዮም። ባይ ዘ ወይ፣ በዚ ኣጋጣሚ ፅቡቕ ዜና ኣሎ። ሎማዓንቲ ናብ ተግባር ክኸዱ እዮም፣ ወዲኦም እዮም። እሞ ጆን መዲድ ኣብዚኣ ተዛረባ ኣላ። መንገዲ ክዓፂ እየ፣ ከምዚ ክገብር እየ፣ ከምዚ ክገብር ኢና ዝብል፣ መጀመርያ ነቲ መንገዲ ዝዓፀ ኣይኮንናን። እቲ መንገዲ ክዓፁ ገለ ዝሞከር ንኡ ኢና ነንጠልጥሎ ኢልዎም ኣሎ። ጠቓሊ እዚኣ ሰሚዕኹምዋ ዶ? ንኡ ኢና ነንጠልጥሎ፣ ነቲ ዘዋደደ፣ ነቲ ዝመርሐ ንኡ ኢና ክነንጠልጥሎ። ይግበራ ኢሎም። ይግበራ። ህዝቢ፣ ናይ ህዝቢ ሓደጋ ናብ ኣብዚ በፂሑ፣ ሕዚ ንብሎ የለን። መሳርያ ንምንታይ ዳና ዓጢቕና? ንምንታይ ድና ንሕና ተቃለልቲ ተባሂልና? ንምንታይ ድና ኣብ ትግራይ፣ ንምንታይ ድና ንትግራይ ተሰዊእና ኣላ? ማንም ከውድድለላ ኣይኮነን። መንገዲ ክዓፁ እየ፣ ከምዚ ክገብር እየ ኢሉ ዝሙክር ተልዩ፣ መጀመርያ ነቲ መንገዲ ዓፃዊ ዘይኮነ፣ ነቲ ዝኣዘዘ ኢና ነንጠልጥሎ ኢልዎም ኣሎ። ሰሚዕኹም ኢኹም ብዚኣ። እዚኣ ኣነ የወሰንኩን፣ ኣነ ይሳተፍኩን ክትብሉ ትኽእሉ ድሓር፣ ግን ናይ ጆን መዲድ ዘረባ ፅን ኢሉ ዝሰምዖ ዝገርም ዘረባ እዩ። ዝገርም ትንታነ እዩ ገይሩሉ። ሕዚ ኣብ ናይ ወረዳታት ዝምልከት ሉዓላውያን እየ፣ ሉዓላዊ ስልጣን። ሕዚ ናብ ኣክሽን ክኸዱ እዮም፣ ባይ ዘ ወይ። ተባሂላ ሰብ ኩሉ ባንክ ወረፋ ይንከራተት ኣሎ። ትኬት የለን፣ ዲኺ ተኾንኪ ኣየር መንገድ ኣይ ትኬት የለን፣ ትኬት። ኣነ እቲ ሓቂ ምዝራብ ፅበት እያ። ኣነ ትኬትስ ሰሙን ገለስ ኦልሞስት መብዛሕትኡ ቡክ ተገይሩ እዩ ትኬት። ንምንታይ ሰብ በቃ ጨኒቆ ክወፅእ ኢና ኣዲስ ኣበባ ይብለሉ፣ ይጠፍእ ኣሎ። እዚኣ ፈርስት ስቴፕ እያ ተደልያ ዘላ። ኣብ ውሽጢ ህዝቢ ስግኣታት እኒኦ። ሸዊት ገለጸ። ጀነራሎቹን ከጎን ህወሓት በጠለምት በኩል ጥቃት ለመክፈት ዝግጅት እያደረገ መሆኑ ተገለጸ። ጀነራሎቹን ከጎን ያሰለፈው የእነ ደብረ ጽዮን ቡድን ክንፍ ህወሓት በጠለምት በኩል ጥቃት ለመክፈት እየተዘጋጀ መሆኑን የጠለምት አማራ አስመላሽ ኮሚቴ አስታውቋል። የጠለምት አማራ የማንነት ወሰን አስመላሽ ኮሚቴ ዝኾነ ዓይነት መንገዲ ናይ ኤርትራ መንግስቲ ነጥፍኣዮ ኢልካ ምኻድ። ክልቲኡ ክልተ ነገር ከልዕል እየ። ምስ ናይ ኤርትራ ናይ ሻዕብያ መንግስቲ ነጥፍኣዮ ኢልካ እንተተሓሲቡ ክልተ፣ ብናይ ትግራይ ኢንቮልቭመንትን ብዘይ ናይ ትግራይ ኢንቮልቭመንትን፣ ክልቲኡ ዝተፈላለየ ሲናርዮ እዩ። ምስ ናይ ኤርትራ ብናይ ትግራይ ኢንቮልቭመንት ኣብዚኣ ዘሎ ሓደ ኸ፣ I don't know፣ ኣብታ ትግራይ እዚኣ ንዛረበላ ዘለና ድዩ ዝቕመጥ ወይስ ናቱ ኣብ ርእሱ ዝተቐረፀት ትግራይ እያ ዘላቶ ኣይርዳእንን እዩ። ትማል ትማሊ ሰራዊቱን ገለ መሊኡን ፋዕፋዕ ኢሉ እቲ ትግራይ ዝበሃል ኤሊት ፋሕብትን ኣትይዎ ኩናት ይጅምር ዶ ኣይጅምርን ክንደይ መዓልቲ ይተርፎ ይኸውን፣ ዲቫይን ኢንተርቨንሽን ተዘይ ኣትዩ እቲ ሃገር ኣብ ሓዊ ክኣቱ እዩ እናተባሃለ ከሎ ናይ ኤርትራ መንግስቲ ንኸፍርስ እዩ ዝሓስብ ዘሎ። ኣብ ገለ ዘረባሲ እንታይ ኢልዎ ነይሩ መስለኩም ኣወል ስዒድ? እታ ዘለኻ ካብታ ኣፍ ደገ ገዛኻሲ ውፅእ ምስ በልካ ክሳድካ ስሒቦምካ ክኸዱ እዮም እቶም ሸፋቱ ኣብቲ ዓድኻ ዘሎ ኢልዎ ነይሩ። I think እዚ ሰብ እዚ እዚ ሕጂ ዝኸዶ ዘሎ መንገዲ ጉዳይ ናይ ትግራይ ንሱ ዝሓስቦ ዘሎ ኣብ ኤርትራ ዘሎ መንግስቲ ከፍርስ እዩ። እቲ ዘጋጥም ዘሎ ግን ኣብ ውሽጢ ትግራይ እንታይ ዓይነት ሓደጋ ክወርድ ይኽእል ይኸውን? ይዝከረና ኣነ እቲ ኩናት ናይ ትግራይ ቅድሚ ምጅማሩ ኣብቲ ቦታ እቲ ካብቲ ቦታ ሰብ ዝረኽቦ ነይሩ ናብ ትግራይ ጠቕላላ እቲ ኩናት የጋጥም ኸውን ኢሉ ዝግምት ሰብ ኣይነበረን። ተረዲኹም ኣለኹም? ትግራዋይ ኮይኑ ሲ ይረኽቦ ነይረ፣ መንግስተ ሰማይ የዋርሶ፣ ኣብቲ ኩናት ከም ዝተጎደ ድሓር ነጊሮምኒ ማለት እዩ። እንታይ ማለት እዩ እዚ ጉዳይ እዚ ናይ ትግራይ ሽዑ ኩናት ከምዚ እዚ ዝሓለፈ ክንድዚ ሰብ ዝቐተለ ኩናት ኣብ ትግራይ ከጋጥም ይኽእል ኢሉ ዝግምት ሰብ ኣይነበረን። Imagine, things can change pretty fast። ኣብዚ ናይ ሕጂ እዋን ግን ኩነታት ኣዝዩ ይበላሾ ከም ዘሎ፣ መንገዲ ኣየር ኢትዮጵያ ጠጠው ኢላ ኣላ ይበሃል ኣሎ። ሰብ ናብቲ ክጎይ፣ ካብ ባንክታት ገንዘቡ ከውፅእ ይጅምር ኣሎ። ስለዚ these are indications፣ ምልክታት እዮም ናይ ሓደ ሓደገኛ ኩነታት ኣብ ኢትዮጵያ ተፈጢሩ ዘሎ እዩ። ወያ ገርህ ልባ ድማ ናይ ዓፋር ክዳን ተኸዲና ቃልሲ ክጅምር እየ ኢላ ትኸይድ ኣላ። We will see። እቶም ኩሎም ምስ ዘሎ ቦዲጋርድ ናቱ ድዮም ምስ ከይዶም ነይሮም፣ we don't know። ግን ናበይ ገጾም ክኸዱ እዮም? እቲ ፖለቲካ ናበይ ገጹ ይሽንከር ኣሎ ምርኣይ ምግንዛብ የድሊ። ሕጂ ከም ወትሩ ኣብ መወዳእታ ሓንቲ መሰጋገሪ ክበኩም እየ። ነዚኣ ነይራት፣ ነዚኣ እስከ ስምዕዋ ባጌርና ነሰግር ሽዑ። ለኩም እንዳ ወያነ ሲ ብእውነት ለህዝቢ ትግራይ እዮም ኣንበሳ ኮይኖም ሓሕልልዎ ኣለዉ እምበር ለኣብይማ ድሙ ሚያው ሚያው ላውልዮም ላትዩ መብራርን። ኣነ ድብለኩም እንዳ ወያነ ሲ ብእውነት ለህዝቢ ትግራይ እዮም ኣንበሳ ኮይኖም ሓሕልልዎ ኣለዉ እምበር ለኣብይማ ድሙ ሚያው ሚያው ላውልዮም። ሓቂ ሓይሽ እቲ ህዝቢ ኣብ ትግራይ ዘሎ ሓሸውየ ናይ ፖለቲካ ድሕሪ ምርኣይ ንብዙሕ ነገራት ዳግመ ግምት ንክትገብር፣ ኣተሓሳስባኻ ንክትቅይር፣ ብሓፈሻ እዚ ደንበ ተቃውሞ ናይ ኤርትራ እዚ ሕጂ ኢትዮጵያ ከይዱ ዘሎ ክፋል ደንበ ተቃውሞ ተባሂሉ ዝፍለጥ ዝነበረ ሕጂ እኳ ዕላምኡ እንታይ ምዃኑ ርኢና ኣለና። እዚ ጉጅለ እዚ ሙሉእ ብሙሉእ ብሕፅበተ ኣእምሮ ናይ ትግራይ ዝበሰለ እዩ። ትግራይ ትዕወት ዝብል ዝነበረ ሓይሊ እዩ። ተረዲኹም ኣለኹም? ኩሉ እቲ ንሱ ዝኸዶን ዝፈልጦ ፖለቲካ፣ ንሱ ዝፈልጦ ፖለቲካ እየ ዝብለኩም። ኣርኣያ ናቱ፣ ኤግዛምፕል ናቱ፣ ሮል ሞዴል ናቱ፣ እዚ ትግራይ ወዲቓቶ ዘላ ፖለቲካ፣ በዓል ደብረፅዮን፣ በዓል ረዳ፣ በዓል ፃድቃን፣ እዚኣቶም እዮም ኣርኣያ ናቶም ነይሮም። ተረዲኹም ኣለኹም? እዞም ሕጂ ንሪኦም ዘለና እዚኦም ሕሉፍ ሓሊፍዎም ስነ ጥበበኛታት ናቶም ሲ ትግራይ ሲ ኣራት ኪሎ ኣትያ ንኣስመራ ክትከደሎም ተስፋ ዝገብሩ ዝነበሩ እዮም። ካብ ኣራት ኪሎ ንዓዲ ሓሎ ኢሎም ዝደርፉ ዝነበሩ እዮም። ስለዚ እቲ ንዓኣታቶም ኣብነት ኮይኑ መጀመርያ እውን ኣብ ንኢትዮጵያ መብዛሕትኦም ብኢትዮጵያ ዝኣተዉ እንዲዮም ኡፍ ኡፍ ኢሉ ተቐቢሉ ጣፍ ኣስቲና ዶ ስዋ ፅራይ ኣስቲና ዶ በዓል ኪሮስ እዮም 10 ግዜ ከምኡ ዝብሉ ኣብ ትግራይ ፍሉይ ኣቀባብላ ገይሮምሎም። Because they are smart, they know። ከም በዓል ንስኻ በሃማት ስለ ዝኾንኩም ንዓኻትኩም ብንእሽተይ ወሲዶም ልብኻ ስልብ ኣቢሎምካ ክንዲ ገለ ዓብዪ ዝና ዘለካ ደራፋይ ወሲዶም ተጋሩ ከምዚኦም ምስ በልካሎም ነቲ ኣጀንዳ ናይ ትግራይ ትዕወት ትብል ንክትደፍኣሎም ስለ ትኽእል ፈሊጦም ፅቡቅ ገይሮም ጀንጂኖምካ ንዓኻ። ዝበዝሐ ህዝቢ ግን ኣይኮነን ንኤርትራዊ ትግራዋይ ኣብ ኢትዮጵያ ተወሊዱን ዝዓበየ ከማን ብፅቡቅ ዘይቅበሉ እዮም እቶም ኣብ ትግራይ ዝነበሩ ኢሊት። ብልሽውናን ገለመለን ናይ ሰብ ናይቶም ካብ ኤርትራ ኣብ ኤርትራ ተጋሩ ኮይኖም ዝነብሩ ዝነበሩ ብሕጋዊ መንገዲ ብዩንስኣር ኮይኖም ንዝተሰደዱ ገንዘቦም ዝሰርቁ ዝነበሩ እዮም። ሕጂ እንታይ ኢና ንብል ዘለና ኣብዚ? ኩሉ እቲ ኩነታት ናበይ ይኸይድ ኣሎ ንርእዮ ኣለና። ነፍሲ ወከፍ ሰብ ድማ ኣስተውዒሉ ነዚ ኩነታት ክጥምቶ ይምሕፀን። ሕጂ ናብዚኣ ክፋል እዚኣ ክኣቱ እየ። እዋኑ ርሱን ዝኾነ ኩነታት ስለ ዝኾነ ናብ ዝሕል ዝበለ ክንሰግር። ኣይክእልን ይገለኒ። ምስ ተመለስኩ እቲ ናይ ቤት ልኡላውነትን ኣብ ሓድነት ህዝቢ ኤርትራን ኣብቲ ቀዳምነት ክወሃቦ ዝግባእ ቀዳምነት እንዳሃብካ ኣትሪርካ ኣብ ምሓዝ ዝብል ሲ ከምዚ ዓይነት ወለዶስ ንቕድሚት ክኸይድ ይኽእል እንተ ነይሩ ቁሩብ ጥርጣረ ማለት እየ። ከምዚ ላይክ 100 ካብ 100 ይኮነን፣ ኦኬ፣ 80 ካብ 100 ሓቂ መስል ኣሎ፣ ግን ዝተረፈ ነገር ከዓ ከምዚኦም ክድገም ኣይክእልን ይገለኒ። ምስ ተመለስኩ እቲ ናይ ቤተሰብ ነበረ ሕጂ 99 95 ገለ ገፁ ክብ ኢሉ ኣሎ። ናይ ብሓቂ ኣሎን ፈረቓን። ካልኣይ ከዓ ግድነት ኣይኮነን ዝመፅእ ዘሎ ወለዶ ክደግሞ። ምክንያቱ ኣምፂኻ 100 ካብ 100 ካት ኤንድ ፔስት ጌርካ ድድገም ኣካይዳ እውን ኣይኮነን። ናቱ ኣካይዳ እውን ክህልዎ እዩ። ፍልጠትን ትምህርትን ቴክኖሎጂን ተወሰኾ ዓይነት ክኸዶ እዩ። ድሓር ግድነት እውን ኣይኮነን። ኣብ መንጎ ወዲ ጣባን ዳንኤልን ዝተገበረ ኮንቨርሴሽን ንነዊሕ ዝፅበዮ ዝነበርኩ እዩ። ክልቲኦም ድሕሪ ነዊሕ ዓመታት ናብ ኤርትራ ስለ ዝተመለሱ ናቶም ኤክስቼንጅ ኣብ መንጎኦም ዘሎ ዕላል ናቶም ዝርርብ ከመይ ክኸውን ይኽእል እዩ ኢለ ይፅበዮ ነይረ። It didn't disappoint። ናይ ብሓቂ ፅቡቕ ዝኾነ ብሱል ዝኾነ ምይይጥ ድማ ርኢና። Highly recommended ከድኩም ነታ ዘረባ ኣብ መንጎ ክልቲኦም ዝተገበረት ክሰምዕዋ። ኮነ ንመራሕትኻ እሳቶም ድኻታት ኮይኖም እዮም ክመርሑኻ ዝኽእሉ ዓይነት ኣተሓሳስባ እውን ጥራሕ እውን ክኸውን የብሉን። እኹል ደሞዝ ተገይሩሎም፣ ካልእ እውን ናይ መሳለጢ ድኸውን ነቲ ኣብኡ ኢንቨስት ዘይተገብረ ክሳብ ሕጂ ብድሕሪ ኢንቨስት ጌርካ ንመንግስታዊ ትካላትን ምእንቲ ክሰልጥን ትገብሮ ነገራት ኣሎ። ግድነት ኣይኮነን ከም ናይ ካልኦት ሃገራት ሚልዮነራት ክኾኑ፣ ግን ክሳብ ክንዲ ዝኸን ምንታይ ደሽግር ኣለዎም? ካልእ ተወሳኺ ነገራት ከታ ክግበር ይኽእል። ብቑዕ ፕሮፌሽናል ዝኾነ መሪሕነት፣ እኹል ደሞዝ ዘለዎ ገይሩ፣ ኣብ ሃገራዊ ኣገልግሎት፣ ኣብ ሚኒስትሪ ናይ ምክልኻል ይኹን፣ ኣብ ሚኒስትሪ ናይ ወፃኢ ጉዳያት ይኹን፣ ኣብ ገለ ይኹን ዝሰርሕ ሰብሲ ፓብሊክ ሰርቪስ ኮይኑስ፣ ህዝቢ ከተገልግል ተኾንካስ ብድኽነት ከተሕልፍ ኣለካ ህይወትካ ዝብል ግድነት እውን ኣይኮነን። ግን ኣብዚ ደረጃ እዚ ምብፅሑ የሐጉሰካ እዩ። ግን እዚ ዝመፅእ ዘሎ ወለዶ፣ ርአ እንዶ፣ ኣብነት ክጠቕሰልካ ኣብቲ ምሕደራታት ተሪእና፣ እዚ ፋብሪካ ናይ ፕላስቲክ ኣብ ባፅዕ ዘሎ፣ I think፣ ጀነራል ማናጀር ሽማ ቦረስ ኣለኹ ዳንኤል፣ ፕሮባብሊ ወዲ 45 ገለ ኸውን፣ 200 ድዮም 300 ሰራሕተኛታት ኣለዉ። 100 ካብ 100 ሓንቲ ነገር ዝበለ ንሱ እየ ዝዝክራ፣ 100% of the employees are younger than me ኢሉኒ። 100 ካብ 100 ሰራሕተኛታት ኣብዚ ፋብሪካ ዘለዉ ኢንጂነራት ይኹኑ፣ ኣካየድቲ ይኹኑ፣ ኣሳለጥቲ ይኹኑ ብዕድሚኦም ካባይ ይንእሱ ኢሉ። ሕጂ እዚ ሓድሽ ወለዶ፣ ሓድሽ ናቱ፣ ዋላ ፖለቲካዊ ስልጣን ብምሉኡ ኣይጨብጦ ደኣ እምበር ዘካይድ ዘሎ ኦረዲ ኣሎ ማለት እዩ። ኣብ ኩለን ሚኒስትሪታት ከምኡ ክንብል ንኽእል። ስለዚ እዚ ወለዶ እዚ ከዓ ኣመስኪሩ እዩ። ኢንፋክት ነዞም ናይ ገድሊ ወለዶ ዕሪና ነመስግኖም ኣለና ብደዲኬሽኖም። ብዕድመ ብቁፅሪ እንተ ደኣ ወሲኽካዮ ግን ሃገራዊ ኣገልግሎት ምናዳ ካብ ቀዳማይ ዙር ጀሚሮም ክሳብ ሕጂ ዘገልግሉ ዘለዉ ልዕሊ 30 ዓመት ብኦም ክትዕቅኖ ከለካ ከዓ መዳርግቲ ዘይብሉ ዴዲኬሽን እዩ ተራእዩ ማለት እዩ። ንሶም እውን ጅሆ ተታሒዞም ገለ ንብል ንኸውን፣ ብሱዳን ጌርካ ድዩ ብኢትዮጵያ ጌርካ ድዩ ከምዚ ኩሉ ሰብ ገዲፍዎ ድኸይድ ገዲፎሞ ምኻድ ኣይጠፍኦምን። እቶም ክሳብ ሕጂ ዘለዉ ማለት እየ። ኣብ ዓደይ ኮይነ ሕሸኒ፣ ተፀሚመ ሕሸኒ፣ ክገልግል ሕሸኒ፣ ደሓን ነዚኣ ክንሓልፋ ኢና ኢሉ፣ ንዑ ዶ ስርሑ ሓደ ኒሕ ኣሎ ኖ። ሕጂ ንሱ ቦትኡ ኣሎ። ብማኢት ኣሽሓት ዘለዉ ኣብ ኮሚታት ኣለዉ። ሕጂ ካብ ከምዚኦም ዝመፀ መሪሕነት ከዓ ክህልወና እዩ ማለት እዩ። ስለዚ ጥርጥር እንተ ነይሩ ከምቲ ናይ ገድሊ፣ ኦፍኮርስ ናይ ገድሊ ወለዶ ኣይኮነን፣ ናይ ዋርሳይ ወለዶ ናቱ ወለዶ እዩ፣ ነብሱ ድውንን እዩ። ሕጅስ ፀፅቡቑ እንዳወሰድካ ካልእ ፀፅቡቑ ከዓ ሓድሽ እንዳምፃኻ፣ ኖ፣ ኖ፣ ኣብዚ ደሓን ክትከውን እያ ኤርትራ። ኣብቲ ተስፋ፣ ኣብቲ ፍናን ፕሮፓጋንዳ ዝግበሮ ኣይኮነን፣ መዕቀኒ ዘለዎ ኳንቲፋየብል እዩ። ኣብኡ ጥርጥር የለን። Thank you ዳኒ። ኦኬ፣ ሓንቲ ፍልይ ዝበለት ሕቶ ክሓተካ እየ። ደድሕሪኣ ንእሽተይ ሕቶ ኣላ። ድሓር ናብ ህዝቢ ክቦም እየ፣ እቲ ግዜና ምእታን ክንቁጥቦ። ብዙሕ ግዜ ድዕለል ኣብዚ ናይ ተቃውሞ ደንበ፣ በቶም ኤርትራውያን ዝበሃሉ ድሓን ዋላ ዝኾነ ቫልዩ ይብና፣ ንቅዋም ድምልከት እዩ። ቅዋም ሓደ፣ ካልኣይ ፖለቲካዊ ዕዮ ገዛ ደይ ምብርባር፣ ምክንያቱ እቲ ሃገር ክትሓልፎ ዝፀንሐት ሽግር እዩ፣ ርዱእ ነገር እዩ። ናይ ቅዋም ምድስካል እታ ሃገር ንባዕላ ዝሓለፈቶ፣ ማለት ሰብ ክኣምኖ ዘይክእል ኣብቲ ቁጠባ ይኹን ኣብቲ ናይ ሰብኣዊ መሰላት ይኹን ኣብ ሕጊ ይኹን ኣብ ተሳትፎ እቲ ናይቲ መኸተ፣ ልኡላውነት ንምዕቃብ ዝነበረ ኩነታት እዩ። ሕጂ ቅዋም ዝምልከት ጉዳይ ፖለቲካዊ ዕዮ ገዛ ንምብርባር ወይ ንምትግባር ዘዕለልካዮ ነገር ኣሎ ዶ? ወይስ ካብቶም ሓለፍቲ ከዓ ዋ ኣየድልየና እንዲዮም ድብሉስ ወይስ የድልየና እዩ? ከመይ እዩ? ብሕፅር ዝበለት፣ እዚ ደኣ ቀንዲ ዕላማና ኣብቲ ሃገራዊ ቻርተርና ዘሎ እዮም ዝብሉ ማለት እዩ። ግን ናባድ ናተይ ፃንሒት 3 ሰሙን እየን ነይረን። ሕጂ ሳዕስዕ እሞ ስራሕ ካይትረስዕ ተኮይና ናተይ እሳ እታ ቀንዲ ኣብኣስ ክተኣማመን ደልየ። ምክንያቱስ ካብኡ ወፃኢ ኸ፣ ባይ ዘ ወይ፣ ካልእ መገድታት እውን ክህሉ ይኽእል እንድዩ። ካብኡ ወፃኢ ኸ እንታይ ክንገብር፣ ኣማራፂ ኸ እንታይ ስለ ዘሎ እዩ? ቅዋም ተደልካስ ብዘይ ከምዚ ኣብ ዘይንቡር ደኸድናዮ ቅድሚ ዝሓለፈ እያ ትኸውን ማለት እዩ። መርሓባ ጆርጆ፣ መልእኽትኻ እውን በፂሕና። ስለዚ ኣብኡ ከለኹ ሰላም ክብሎ ጥራሕ። ሕጂ ኣብታ ናይ ነዛ ዝበልካያ ሕቶ ንምምላስ ኣጋጣሚታት ብሓፈሻ እታ ሕቶ፣ ንሕቶ ናይ ቅዋም ነዊሕ ተዛሪቦምላ። ኣብ ኤርትራ ብዙሕ ከም ዝዛረቡላን መድረኽ ስለ ዘየፍቀደ እምበር ብቅዋም ትመሓደር ሃገር ክገብሩ ቻርተር ናቶምን ዕላማ ናቶምን ከም ዝኾነን ኣብ ገለ መድረኽ ከማን ሓቲትዎም ዳንኤልሲ፣ ህዝባዊ ግንባር ነቲ ባዕሉ ዝገበሮ ቻርተር እንተዘይ ኣፅዲቕዎ ወይ ከተግብሮ እንተዘይክኢሉ ህዝባዊ ግንባር ከማን ክበሃል ኣይክእልኒ ክሳብ ዝምባል ደረጃ ከም ዝበፅሑን፣ ስለዚ መድረኽ ስለ ዘየፍቀደሎ እምበር ኩሉ ነገር ከምቲ ህዝቢ ዝደልዮ ክገብርዎ ንህዝቢ ኢሎም ዘይኮኑስ ንሳቶም ዝተቓለሱሉ ዕላማ ከም ዝኾነ እዩ ዝንገር። ናይ ብሓቂ ደስ ዝበለኒ ኮንቨርሴሽን እዩ። ብፍላይ እዚ ንቅዋም ዝምልከት ምስ ብዙሓት ሰባት ከም ዝተዘራረቡሉን ኣገዳሲ ዝኾነ ሓሳባት ከም ዝተቐበለን እዩ ዝገልፅ ዳኒ። ካብ ልቢ ኢና ነመስግን ከምዚ ዓይነት ኮንቨርሴሽንስ። ምክንያቱ እቶም ምስ ካብ ኤርትራ ዝመፅእ ሓበሬታ ሓደ ካብቲ እቲ ዝበለፀ ሓበሬታ እንድዩ። እቲ ኣብ ኤርትራ ዘሎ መንግስቲ ይኹን መርሕነት ኣይህብን ማለት ኣይኮነን፣ ግን ብዝተፈላለየ መንገዲ ክመፀካ ክኽእል ኣለዎ እቲ ሓበሬታ። ካብ ዝተፈላለየ መንገዲ ድማ ክንቅበሎ ክንክእል ኣለና። ንኣብነት ወጣባ ቨሪ ዲፕ ዝኾነ ሕቶታት እዩ ዝሓትት፣ ዕምቆት ዘለዎ ሕቶታት። ናይዚ ኩሉ ኣብ ደገ ዘሎ ሓሸውየ ዝገብረና ዝነበረ፣ ናይዚ ኩሉ ኣብዚ ተቃውሞ ተባሂሉ ንመንእሰይ ብዙሕ ኣቢሉ ዝነበረ ሕቶታት ናብ ኤርትራ ከይዶም ንዑ ኢንቨስቲጌት ገይሮም ዘድሊ መልሲ ወጣባ ክመፅእ ከሎ ከምኡ ገይሩ፣ ዳንኤል ሕጂ ከምኡ ገይሩ ኣሎ። ኩላቶም ካብ ኤርትራ ክመፁ ከለዉ ነቲ ህዝቢ ዝደልዮ ዘሎ ነገራት ኣብ ኤርትራ ደድኸደ ድማ ፅቡቕ ዝኾነ ተስቲሞኒ ወይ እውን ብፍላይ ካብ ናይ ዳንኤል ዝረኣኹ ኣነ ኣብዚ ቻነለይ እውን ብዙሕ ግዜ ዝተዛረብክዎ ምውርራስ ኤርትራ ኣብ ዝወፅእ ወለዶ ከመይ ኢላ ክትሰጋገር እያ፣ እቲ ዝሰጋገር ዘሎ ሓድሽ መርሕነት ከ ህዝቢ ኤርትራ ክፈልጦ ኣለዎ ዶ ገለ ዝብሎ ዝነበርኩ ዘዕግብ ዝኾነ ሓበሬታ እውን ካብ ዳኒ ረኺበ። ኣይ ሆፕ፣ ተስፋ ንገብር መመሊሱ ድማ እዚ ሓበሬታት እዚ እናወፀ እቲ ህዝቢ ድማ ዝያዳ ነቲ ዝመፅእ ዘሎ መርሕነት እውን ከምቲ ቅድሚ ሕጂ ዝነበረ ምስኡ እውን ዝያዳ ምውህሃድ ፈጢሩ ነታ ንደልያ ኤርትራ ናብቲ ዝበለፀ ደረጃ ንክንወስዳ ተስፋ ንገብር። ናይ ሎሚ ኣርእስቲ ኣብዚ ክውድእ። ላይክ ግበሩ፣ ሰፖርት ግበሩ፣ ሓሳባትኩም ሃቡ፣ ፊድባክ ናትኩም ፀሓፉ። ናትኩም ደገፍ ድማ ነዚ ይኹን ናይ ቻነል ናይ ወጣባ ንዳንኤል ንኩሎም ሰፖርት ግበርዎም። ፅቡቅ ሓበሬታ ብዛዕባ ኤርትራ ተደሊኹም ነቶም ፅቡቅ ሓበሬታ ብዛዕባ ኤርትራ ዝህቡ ክንድግፎምን ከነተባብዖምን ክንክእል ኣለና። It's very simple። ፅቡቅ ዝገብር ተተባቢዕካ ፅቡቅ ነገር ትረክብ። ነቶም ንኤርትራ ዝፀርፉን ዘዳኽሙን ተተባቢዕካ ድማ ፀርፍን ውርደትን ናይ ኤርትራ ይቕፅል ማለት እዩ። ናይ ሎሚ ኣርእስቲ ኣብዚ ክውድእ፣ እዚኣ ክገድፈኩም።